ሰላም ከመይ ትውዕሉ ክቡራት ሰማዕትና እዛሃር መኒ ሚድያ እዩ ንሕጂ ዘዳለናዮም ሓፀርቲ ዜናታት ሒዝና ልኩም ቀሪብና ኣለና ንምክትታልኩም እናዓደምና ኣርእስታቶም ክነቐድም ኒያምኮ ሳቡኒ ብፍቓዳ ተሰናቢታ ክሊማዊ ለውጢ ዓለምና ኣቓልቦ ዝደሊ ብድሆይ ተባሂሉ ብሰንኪ ውርጪ ሽግር ትራፊክ ተኸሲቱ ከምኡውን ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ሽወደን ንጆርጅያ 15 ብባዶ ረቲዓታን ካልኦትን ዜናታት ክህልውናዮም ሕጂ ናብ ዝርዝራቶም ሓፈሻዊ ምርጫ ሽወደን ክካየድ 5 ኣዋርሕ ጥራይ ተሪፎ ኣብ ዝበሃለሉ ዘሎ እዋን መራሒት ሊበራላዊ ሰልፊ ኒያምኮ ሳቡኒ ብፍቓዳ ካብ መዝነታት ምስንባታ ኣዘራረብ ኮይኑሎ ሰልፋ ኣብ ሽወደናውያን ደገፍ ንምርካብ ጽዑቕ ጎስጓስ ካሃንጽ ዝጸንሐት ሳቡኒ ነዚ ውሳነ ኣመልኪታ ንጋዜጣ ዋዕላ ኣብ ዝሃበቶ ቃል ደጊም ነቲ ሰልፊ ኣብ ሓፈሻዊ ምርጫ ናይ ምምራሕ ብቕዓት ኣሎኒ ኢላ ከም ዘይተኣምን ገሊጻ ኣላ ብዛዕባ ከም ሰብ ዝቐርቡ ኾኑ ሕጂ ሽወደን ከም ሃገር ዘለዋ ብድሆታት ዝምልከት ዘተ ከም ዘይትደልውን ወሲኻ ገሊጻ ኣላ እቲ ሰልፊ ኣብ ዝመጽእ መስከረም ኣብ ዝካየድ ሓፈሻዊ ምርጫ ሽወደን ብምክትል መራሒዩ ጆሃን ፐርሶን ኣቢሉ ክውከል እዩ ተባሂሉ ኣሎ ብዛዕባ ምልዋጥ ክሊማ ዓለምና ተግባራዊ ስጉምቲ እንወስደሉ ዋይ ዓለምና ናብ ቅድሚ ኢንዱስትርያዊ ዘመን ማለት 1.5 ዲግሪ ሴንቲግሬድ ክውሰን ንገብረሉ ግዜ ሕጂ እዩ ክብል ውድብ ሕብራት ሃገራት ኣፍሊጡ ኣህጉራዊ ዘተ ክሊማዊ ለውጢ ዝተባሃለ ኮሚቴ ውድብ ሕብራት ሃገራት ኣብ መጀመርታ ናይዚ ሰሙን ንምግታእ ዋይ ዓለምና መልኪቱ ጸብጻብ ምቕራቡ ሬድዮ ሽወደን ኣመልኪታ ኣላ ኣብ ዓለምና ሕጂ ዘሎ ኣተሓዛጽዓት እንድሕር ዘይተቐይሩ መጻኢና ኣዝዩ ኣሸቓሊ ክኸውን ይኽብል ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተረሽ ነቲ ጸብጻብ ኣመልኪቱ ኣብ ዛቦ መብርሂ ኣመልኪቱ ኣሎ ናብ ከባቢ ኣየር ዝፍኖ ዘሎ ካርቦን ዝጠንቁ ምልዋጥ ክሊማ ንምክልኻል ብዛዕባ ዝግበር ዘሎ ስራሓት ኣመልኪቱ ጋዜጠኛ ሳይንሳዊ ጉዳያት ሬድዮ ሽወደን ኣልሪካብ ዮርክስተን ብዓይኒ ቴክኖሎጂ ዝከኣል እኳ እንተኾነ ተሪፉ ዘሎ ድሌትን ወፍርን ጥራዩ ክብል ገሊጹ ኣሎ ብሰንኪ ሎሚ ንግሆ ዝወደቐ ከቢድ ወርጪ ኣብ ማእከላይ ሽወደን ናይ ትራፊክ ዕልቕልቕ ክኽሰት ከምኡውን ኣውቶቡሳትን ባቡራትን ጉዕዞአን ክስርዛ ምኽንያት ምዃኑ ተገሊጹ ብዘይካዚ ኣብ ጽርግያ ተሽከርከርቲ ናይ ትራፊክ ጻዕቂ ከም ተኸስተ ይግለጽ ኣሎ እዚ ውርጪ ንሰሜን ወገን ይንቀሳቐስ ምህላው ዝገለጸት ሬድዮ ሽወደን ሰብ ተሽከርከርቲ ዘድሊ ጥንቃቐታት ክገብሩ ኣተሓሳሲባ ኣላ ኣብ ዞባ ኡሮቦ ብርክት ዝበላ ዓበይቲ መካይን ብሰንኪ በረድ ተንሸራቲተን ካብ ቀንዲ ጽርግያ ከም ዘንደልሃፃ ታማዕከን ዜና ወሲኻ ገሊጻ ኣላ ብርክት ዝበላ ተሽከርከርቲ ናብ ሳመር ጎማታት ለቢሰን ምህላውን ኣብ ዊንተር ንዝገብርኦ ጉዕዞ ሓደገኛ ይገብሮ ምህላው መምሕዳር መጓዓዝያ ሽወደን ወሲኹ ኣተሓሳሲቡሎ ምስ ሃርሜኒ ሚድያ ይኹም ዘለኹም ክቡራት ሰማዕትና ዜናታትና ይቕጽል ብመሰረት ጊዜያዊ መምርሒ ሓለዋ ኣውሮጳዊ ሕብረት ዝበዝሑ ስደተኛታት ዩክሬን ኣብ ሽወደን ጊዜያዊ ፍቓድ መንበሪ እዮም ተዋሂቦም ዘለዉ እንተኾነ ግና ናይ ዩክሬን ዜግነት ዘይብሎም ወይ ኣብ እዋን ስደት ናይ ዩክሬን ፍቓድ መንበሪ ዘይጸንሖም በዚ መምርሒ ኣውሮጳዊ ሕብረት ኣይተረቑሑን ኣለዉ ኣብታ ዜጋ ዝኾኑላ ሃገር ናይ ሓለዋ ጉዳይ የድልዮም ድዩ ዝብል ጉዳይ ክንርኢ ከድልየና እዩ ክትብል ኣብ ኤጀንሲ ስደተኛታት ሽወደን ኣፈኛ ፕረስ ኣኒካ ዳልቪስት ገሊጻ ኣላ ኣብ መወዳእታ ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ሽወደን ንጆርጅያ 15 ብባዶ ረቲዓታ ሃገራዊት ጋንታ ኩዕሶ እግሪ ደቂ ተባዕትዮ ሽወደን ኣብ ቀጠር ኣብ ዝካየድ ዋንጫ ዓለምና ንምስታፍ ኣብ መጻረይ ውድድር እኳ እንተተረፈት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ሽወደን ግና ጽባሕ ሰሉስ ምስ ኣየርላንድ ኣብ ዝግበር ግጥም እንተስዒራ ናብ መወዳእታ ግጥም ዋንጫ ዓለም 2023 ክትሰግር እያ ሓሙስ ምሸት ምስ ጆርጅያ ኣብ ዝነበራ ግጥም ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ሽወደን 15 ብባዶ ከም እተዓወተት ዝፍለጥ እዩ ኣብ 2010 ኣብ ተመሳሳሊ ግጥም ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ሽወደን ንጋንታ ኣዘርባይጃን 15 ብባዶ ምስዓራ ዝዝከር እዩ 6 ፀወታታት ብተኸታታሊ ስዒራ ዘላ እዛ ጋንታ ካብ ኩለን ተጋጠምቲ ዋንጫ ዓለም ተዝለዓለ ነጥቢ ከም ዘለዋን ንኣየርላንድ ድሮ ብ11 ነጥብታት ትመርሓ ምህላዋን ጸብጻብ ስፖርት ሬድዮ ሽወደን ወሲኹ ኣመልኪቱ
እምበር ክቡራት ሰማዕትና ብሃርመኒ ሚድያ ንሕጂ ዝተዳለዉ ዜናታት በዝተፈፂሞም ኣለዉ ስለ ተኸታተልኩምና ነመስግን ሰላም